أرأست زينام سرحت المعاد كوريدور بياسان 4 كيلون أبستت حزل لأوان 3 أوارح 5 زمن قدم مينيستر دكتور أبي أحمد علاو كيرام مدلاو متكبر فنوتو كارتا سكر فتح مززامو ميستر فتح كابوزاي روسيا كيد فتنة كتابة كانسر تزاز مكانجلة قلتا سلام طنا هبلي خبركم تملكتنا كبي تي في مدب قنقات غرنيا على تومار زينا 5 ساعات جميرونا باخم كبليو مار زينا نمرحو نازريت بريو حبيركم كتصنيحي فلما حصرت زيناتات مستر غنزابايت احمد شودي كاب قدماي مينستر دكتور ابي احمد زتلاخ ملختي نامير كواتار شيخ تاميم بن حماد التاني ابطيحم ايت احمد شودي مس شيخ تاميم بن حماد التاني زتيوم أبتزت خاب قدماي مينستر دكتور أبي أحمد سلاخ ملختي نامير كواتار شيخ تاميم بن حماد التاني أركبهم تملختي خلتي أوركب إثيوبيان كواتارن كمون أبقى قتال متحبارن من محياش أبزخلو من قدتات زقلز كم زخونة تحبيرهم زترفو سرحتي كوريدور بهصوص نغلغالوت كفتن مغبار نخلو خنغبرينا خبلا كنتيبا محضر كتما አዲስ አበባ ወይዘሮ አዳነች አቤቤ ገሊጸን ተን ከንቲባ ማህበራዊ ሚዲያ ነብዘ محللفو ملختي اب وشطي 3 أوارح سرحتي المعاد كوريدور كباب بياسا زخرعوت عدوان 4 كيلون بززامو مازخاخيران نسيعبو مس قدماي مينستر دكتور ابي احمد قدماويت اماميت زناشتاياچون كالوت لعلوت حلفتي سرح منግስትን ገምጊምና ይለን አዲስ አበባ ካብነ ባሪአን ትንርከብ ክነጸብቃ كنال معاقلاتنا إنا جميرنا خبلا قليتان نولدوت محلالف رسحاتن سنفنان زي بالله ختما خنقبرا قلاتنا نيرنا قالنا محلاو تقبارا وقيرنا لنا إلن سرحة المعاد كوريدور نتنجمر حابيرو منا نستبقسو نستحبابرو سوهافتي نزوقبو سابوانا بميوقوم نزحقزو سرحتنياتاتن أمرا رحان آمسكينان أبا كتما هوسانا كابت حقا زينات نابا فرينات تمالأ هاقراولو علاونتن كبرن بزبل مري حساب مدرخ حزب وزتا تساليتوم أبت مدرخ استرخابو رسم محدار كلل بينشانقول قمز أشار الحسن اتم منقستي لوطي فتناتات ببقعات مسقارن تبقى زهاقرن مغيارن يسرح الليلوم بفلاي كم هاقر زتنحو لقاحن براتن متقان منقست لوطي بقورت أنينات ينكساس كم زلو تزاريبوم أبز حلفو عماوتي بمقبع رسخان مخالد استقبروا قوسات حملو أسر أتحساسبات حقا زينات المغيار استقبروا تعرتات بروه تسفا مفتارهم أزخاخيرهم بتمسسال بكتما هاسا كابت حقا زيناتنا مفرينات استمالئ هاقراولو علاونتن كبرن بزبل مري حساب مدرخ خزبا وزتا يسالت علوم أب كتمات أسوسان والكيتين هزباو مدرخ زتتات تساليتهم كابت حقا زيناتنا مفرينات نسمالئ هاقراولو علاونتن كبرن بزبل مري حساب بكتمات أسوسان والكيتين هزباو مدرخ زتا تخايدوم أب كلل بينشانقول قمز كتما أسوسان نتخايد بزركب مدرخ رسم محدار كلل عفار أول أربان أب كلل سيداما حالفج أنفر بيت صحفة بارت بلزقنا أبراهام مارشالو حاويسو قالوه لعلوت حالفتو يسراح منقستي تارخيبهم يوم كابز بتوسخي كابز تفلالي كفالات حبرسب ستوطاطو نبرتي أبت مدرخنا تساتفو كام زخونو حبريتا كومنيكيشن تخلل يم ملاخت بتمسسال بكل المأخلاي إثيوبيا كتما والقيتين أب كتما ميزان آمانن هزباو مدرخ زتا ناتخايد يركب مدلاو متكبر فنوت كارتا سغغر فتح مززامو مينستر فتحي افليطوم مينستر فتحي لموزوصو مغلصي ابز هاجر تفلالي اوانات زتفطرو سفاحتي تحساتات سبعو مسلن حلخلاخ صقماتن بزلقنت المفتاح بجبن تحتاتنت حق مدلاي علاو مغبارن
عرق مورادن أب قدم خونا استمركوسا محرت بتكالو ممحياش كمون بمكحاس ميلاتا استوادد بوليسي سكجر فتحي تداليو 9 ميازيا 2016 عام تمرت ببيت مخرم منيسترات متصداو أزخاخيروم بمسرة بوليسي ناس أنقللتنيان تكالات تتعيشن كلهم ميلاتات متكبر بوليسي سججر فتحي أبصراح حساب زوعلو معرف تكبرها فلا ما يزوريا سراح متحبار قدون موطا كيد تكبرو زملاخت فنوتا كارتا كدالو مصنحو قاليتهم أبت فنوتا كارتا تكالات سبيل محبر السب بابال الناس ساتفلو جيزياون زلاق انتكالو مرارحا ودابا سلازت عيشلو خونتات بزعبة تقبابرا ميلا سججر فتح قدام صعب مكتاتو العليوم إذا فنوتا كارتا أب كيد تكبرا سججر فتحي قدا تساتفون حلافنتن كللات ባህላዊ ስርዓታት ፍትሒ ተጋለጽ ተኽፋላት ሕብረተሰብ ከምውን ተጠቃዕቲ ጾታዊ ጥቅዓት ብዝምልከት ዝትግበሩ ተወሰኽቲ ስጉምታት ኣብ ውሽጡ ንኽሕዝ ምግባር እውን ኣብሪሆም ናይ መሓዙ ትካላት ርክብን ምትሕባርን ማኑዋልን ሰነዳት ስትራቴጂ ኮሙኒኬሽን ስግግር ፍትሒ ዝተዳለወ እንትኸውን እቲ ፖሊሲ ናብ ዝተፈላለዩ ሃገር በቀል ቋንቋታት ናይ ምትርጓም ስራሕ ምጅማር እውን ሓቢሮም تلفزيون إثيوبيا مبل 3 عامات بعل مسرته ومخنيات بمقبار نسالت وفري مكاب شدوش تشح مصحفتي سرحتنياتات EBC حاجز مقبار جميرام مصحفت بيتنيا بزبل بقدماي منيستر أبي أحمد نتكالات ميديا زغربت أو عيد سيعبو ونفت أم سراح EBC هيتا جيتنا تادسة لو استقبر وفر متأخب كاب هي بمصحفتي سرحتنياتات EBC دقافنا جبريوم EBC قد على عامات نزخبرو مبل 3 عامات بعل مسرتا تلفزيون مخنيات بمقبار رب كل انكللات نزركبو بيت مصحفت حزبي حاجز زوعلو شدوش توشح مصحفتي اب متخاب مخانو زفلت يوم ابت دقاف مصحفتي وانا فصام سراح ايتا جيتنت تادس حويسو كالوت حلفتي سراحن سرحتنياتات استفلاليت حتو زلو مصحفتي حاجز جيروم يوم مار زينا نغطل يحزر ما بزرزر نعمل ريوم قديات كنحلف سرحة المعاد كوريدر بياسان 4 كيلون أبستت حزل الأوان 3 أوارح 5 تزازمة قدماي منيستر دكتور أبي أحمد علاو جيروم أتوم قدماي منيستر أب محبراوي متأسار قطعهم كم زقلتوه سرحة المعاد كوريدر ريتن معوري من نوابرون زيقاتات زقدم إيلوم نتسابساب محمد القادر دهاب ياسين አዲስ አበባ ዓለም ለኸ ትካላት ኢሉውን መራሕቲ ሃገራት ተተኣናግድ ከተማ እኳ እንትኾነት ብዘመናውነት ከተማ ግና ሽማ ትጽዋዕ ኣይነበረትን መንቀሊ አዲስ አበባ ገይሩ ሃገር ለኸ ምልዓዓል ክኸውን ዝኽኣለ ልምዓት ኮሪደር ግና አዲስ አበባ ምቹትን ጽሪትን ንኽትከውን መንገዲ ይጸርገሎ ልምዓት እቲ ኮሪደር ጽሪ ጽብቕቲ ንነበርታ ምዕሪትን ዓለም ለኸ ተወዳዳሪት ከተማ ንኽትከውን ዝተጀመረ እንትኸውን እዚ ስራሕ ናይ ቀደም መልክዕ ፒያሳን 4 ኪሎን ብኸምዚ ንኽልወጥ ገይሩ እዩ እቲ ልምዓት ኮሪደር አዲስ አበባ ንጥዕና ምቹቲ ዘመናዊ ነባብራ ጋህድን ምግባር ከተማ ንምፍጣር ዘኽእሉ ተባሂሉ ኣሎ የዚህ አዲስ አበባን አፍርሶ የመስራት መልሶ መገንባት የማጽዳት ስራ ዋነኛ ዓላማው አዲስ አበባ አፍሪካ ናይ መስራሕን መልስካንስካ ምጽራይ ዋና ዓላሙ ቅድመ ዓመታት ዘኣተናዮ ቃል አዲስ አበባ ከም ሽማ ሓዳሽን ንነበርታ ምቹቲ ብዝበልናዮ ቃል ዘረባ ጥራሕ ዘይኮነ ብተግባር ዝትርጎም ክኸውን ኣሎ እዚ ዝኽፍል ዋጋ ኣለዎ ቃልና ዘይንፍጽም እንተኾይና ልምዓት ምርጋጽ ኣይከኣልን እቲ ቀንዲ ዕላማ አዲስ አበባ ኣብ ኣፍሪካ ብልዑል ብርኪ ካብ ዝጽርሓ ዝሓሻ ከተማታት ሓንቲ ክትከውን እዩ ፒያሳ እውን ናይ ብሓቂ ጽብቕቲ ሕምብርቲ አዲስ አበባ ሰባት ዝጉብንይዋ ንኽትከውን እዩ ልምዓት እቲ ኮሪደር መሰረተ ልምዓት መንገዲ ሓምለዋይ ልምዓትን ስራሕቲ ሕድሳትን ዘካተተን ትኸውን ንብዙሓት እውን ዕድል ስራሕ ፈጢሩ እዩ እቲ ልምዓት መጽራረይ ህዝቢ ልምዓት ወሰን ሩባ ሹቃትን መጻወት ህጻናትን ዘካተተ እዩ እግረኛና ተሽከርካሪ የሚገፋፋበትን ታሪክ አዲስ አበባ ላይ እያስቀረ መሄድ አለብን ያልነውን እውን እያደረግን ያለንበት የኮሪደር ልማት ነው የተሰራው እግረኛን ተሽከርከርትን ዝዳፍኡሉ ታሪክ ንኽተርፍ ጋህድን ገብሩ ዘለና ልምዓት ኮሪደር እዩ ተሰሪሑ ኣስታት 48 ኪሎ ሜትር ዝኸውን መንገዲ ተሽከርከርቲ 96 ኪሎ ሜትር ዝኸውን ድማ መንገዲ እግረኛ ልዕሊ 100 ኪሎ ሜትር መንገዲ ሳይክል ዘልማዕና ካብ መያዝያ ፈላማይ ሰሙን ክዛዘሙ እዮም ዝበልናዮም
እቲ ሓደ 4 ኪሎ ራስ መኮነን እዩ ካልኣይ ድማ ኣብ ኣደባባይ ቴድሮስ ክሳብ ማሕሙድ ዘሎ እዩ ሳልሳይ ድማ ካብ ቀይሕ ባሕሪ መንገዲ ፊት ንፊት ቤተ መጻሕፍቲ አብርሆት ክሳብ ኣደባባይ ደጎል እዩ ራብዓይ መንገዲ ከዓ ሜክሲኮ እዩ ቃልና ሓሊና ንህዝብና ቃል በተግባር ብዝበልናዮ መሰረት ዛዚምና ኢና ኣካል ልምዓት ኮሪደር አዲስ አበባ ስራሕ ዝኾነ ካብ ፒያሳ ክሳብ 4 ኪሎ ዝተሰርሐ ስራሕ ልምዓት ኣብ ዝተተሓዘሉ 3 ወርሒ ምዝዛሞ ዝገለጹ ቀዳማይ ሚኒስትር ዶክተር አብይ አሕመድ ጽሬት ምሕላውን ንዜጋታት ዝሓሸ ከባቢ ምፍጣር ቀዳምነት ዝወሃቦ ጉዳይ ኢሎም እቶም ፕሮጀክትታት ዝስግሙ ብህዝቢ ምትሕብባር እዩ ስራሕቲ እውን ኣብ ትልምን ኣፈጻጽማን ዝተርኣየ ጻዕሪ ዝምጥኑ ምዃኖም ኣብ ማሕበራዊ ገጽ ኣብ ዘስፈርዎ ጽሑፍ ሓቢሮም እዮም ቤተ ክርስቲያን ኦርቶዶክስ ተዋሕዶ ኢትዮጵያ መምሕዳር ከተማ አዲስ አበባ ንዝገበረላ መርሃ ግብሪ አፍልጦ ምስጋና አቅሪባ ንጸብጻብ ጥላሁን ካሳ ወልብርሃን ግርማይ ቤተ ክርስቲያን ኦርቶዶክስ ተዋሕዶ ኢትዮጵያን መምሕዳር ከተማ አዲስ አበባ ዝተፈላለዩ ስራሕቲ ልምዓት ብሓባር ብምዃን እናሳለጡ ጸኒሖም እዮም ካብቶም ስራሕቲ ልምዓት ኮሪደር ሓደ እዩ ኣብ ኢትዮጵያ ኦርቶዶክስ ተዋሕዶ ቤተ ክርስቲያን ዋና ስራሕ መካየዲ ሓፈሻዊ ቤት ክህነትን ሊቀ ጳጳስ ሀገረ ስብከት ባህር ዳር ዝኾኑ ብፁዕ አቡነ አብርሃም ቅድሚ ሕዚ ማህሙድ ሙዚቃ ቤት እንዳተባለ ኣብ ዝጽዋዕ ከባቢ ዝነበረ ቤተ ክርስቲያን ጽርሐ ሚኒሊክ ምፍራሱ ስዒቡ መምሕዳር ከተማ አዲስ አበባ ነታ ቤተ ክርስቲያን ዝሃቦ ክብሪ መምስጋኑን ዝዝከር እዩ እዚህ ጋር ዛሬ የተሰበሰብንበት ጽርሐ ሚኒሊክ በተለምዶ ማህሙድ ሙዚቃ ቤት ሎሚ ኣብዚ ዝተኣከብናሉ ጽርሐ ምኒልክ ወይ ድማ ብተለምዶ ማሕሙድ ሙዚቃ ቤት ንምፍራስ እንትሕሰብ ልዕሊ ቤተ ክርስቲያን ኦርቶዶክስ ተዋህዶ ክብርት ከንቲባ ከመይ ከም ዝተጨነቃ ኣነ ባዕለይ ምስክር እየ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ኣብ 4 ኪሎ ከባቢ ኣብ ዝርከብ ናይታ ቤተ ክርስቲያን ቦታ ምስ ልምዓት ኮሪደር ተታሒዙ ብዝፈረሱ ቦታታት መተካእታ ብዝተዋበ 6 ተሽከርካሪ ንዝህነጽ ህንጸት ፓትርያርክ ኦርቶዶክስ ተዋህዶ ኢትዮጵያ ብፁዕ ቅዱስ አቡነ ማትያስን ከንቲባ አዳነች እምንሰረት አቅሚጦም እዮም ብፁዓን ሊቀ ጳጳሳት ላዕሎት ሓለፍቲ ስራሕ መምሕዳር ከተማ አዲስ አበባ ኣብ ዝተረኸብሉ ብፁዕ ቅዱስ አቡነ ማትያስ መምሕዳር ከተማ አዲስ አበባ ንቤተ ክርስቲያን ኦርቶዶክስ እናሃቦ ብዛዕባ ዘሎ ጠመተን ክብሪ ኣመስኪኖም እዮም በጣም ደስ ብሎናል በእውነቱ ወይዘሮ አዳነች አበቤ ኣዝዩ ደስ ይሉናዩ ወይዘሮ አዳነች አበቤ ማለት እውን ከንቲባ መምሕዳር ከተማ አዲስ አበባ ልዕሊ ዝሓሰብናዮ ብርክስ ዝበሉ ስራሕቲ ሰሪሐን እየን ሎም ዘበን ንዝሰርሐኦ ስራሕ ኣምላኽ ይመልሰለን ኣብዚ መድረኽ ቤተ ክርስቲያን ኦርቶዶክስ ተዋህዶ ንዕቤት ከተማ አዲስ አበባ እናበርከተቶ ዝነበረ ተግባር ንዘበናት ዝተሳገረ ምዃኑ ድማ ብፁዕ አቡነ አብርሃም ገሊጾም እዮም የከተማ አስተዳደሩ በአዲስ መልክ መምሕዳር ታ ከተማ ብሓድሽ መልክዕ እናተሰርሐ ዘሎ ልምዓት ኮሪደር ንቤተ ክርስቲያንና ዓብዪ ትሩፋት ሒዙ ዝመጸ እዩ ነዚ ልምዓት ቤተ ክርስቲያንና ከም እትድግፎ እንትንገልጽ እርግጸኛታት ብምዃን እዩ ጽርሐ ሚኒሊክ ተባሂሉ ዝጽዋዕ ህንጸት ቤተ ክርስቲያን ንኽፈርስ ምውሳኑ ስዒቡ መምሕዳር ከተማ አዲስ አበባ ብመልክዕ መተካእታ ሙሉእ ወጻኢ ዝሽፍን ህንጸት ንምጅማር እምንሰረት ምቕማጡ አቡነ አብርሃም ወሲኾም ገሊጾም እዮም ለዚህም ታሪካዊ ውሳኔ ነዚ ታሪካዊ ውሳነ ዓብዪ ኣመራርሓ ንዝሃባ ንክብርት ከንቲባ አዳነች አበቤ ብፊርማ ብፁዕ አቦና ዝተረጋገጸ ደብዳቤ ንኽበጽሐን ቅዱስ ሲኖዶስ ዝወሰነ ምዃኑ እንትንገልጸለን ብዝለዓለ ክብሪ እዩ ኣብቲ ዝተዳለወ መርሃ ግብሪ እውን ከንቲባ አዳነች አበቤ ሰርቲፊኬት ምስጋና ተበርኪቱለን እዩ በቀድሞ የብራና አጻጻፍ ስልት ከንቲባ አዳነች አበቤ በወገነን ቤተ ክርስቲያን ኦርቶዶክስ ተዋህዶ ምስ ልምዓት ኮሪደር ተታሒዙ እናገበረቶን ዘላ ሓገዝ ኣመስኪነን እየን ከተማችንም ማማር አለባት ነዋሪዎቿም የላቀ አገልግሎት ይገባቸዋል ብለን ከተማና ክጽብቕ ይግባእ እዩ ኣብታ ከተማ ዘለዎ ነበርቲ እውን ዝሓሸ ግልጋሎት ይግብኦም ኢልና ተሊምና ንስጀመርናዮ ስራሕ ብዙሓት ተሓባቢሮምና ኣብዚ ብርኪ ክንበጽሕ ክኢልና ኢና ኣብዚ ስራሕ ብጽሒት ቤተ ክርስቲያን ኦርቶዶክስ ተዋህዶ ብጣዕሚ ዝለዓለ እዩ ብፍላይ ኣብ ዋና መንገዲ ዝነበሩ ዓበይቲ ቤተ ክርስቲያን ምስ ሕዚ ዘሎ ልምዓት ዘይጠዓዓሙ መሪጽና ኣልዒልናዮም ነልምዖም ኢልና እንትንሓትት ዝድነቕ መልሲኦም ሂቦምና ውፅኢታዊ ንክኸውን ናይ ባዕሎም ዝኾነ ኣበርክቶ ገይሮም እዮም ኣብቲ መድረኽ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ምስ ልምዓት ኮሪደር ተታሒዙ እናገበረቶን ዘላ ስራሕቲ ዳግም ህንጸት ዕውት ንክኸውን ንዝገበሩ ሓለፍቲ ስራሕ እውን ኣፍልጦ ተዋሂብዎም እዩ
ዩኒቨርሲቲ አክሱም ኣብ ምንጻር ኣጠቓቕማን ዕደጋን ሃብቲ ማዕድን ዘለዎ ክፍተት ዝመልኡ መጽናዕትታት እናሳለጠ ከም ዝርከብ ገሊጾም ኣብ ኢትዮጵያ ብቐንዱ ዝካየድ ባህላዊ ዕደና ኣብ ከባቢያዊ ሃሳያ ርኡይ ጽልዋ ከም ዝፈጥር ተሓቢሮም በሪሁ ብርሃነ ዘፈር ማዕድን ኢትዮጵያ ገዚፍ ሃፍቲ ዝሓትት ኢንቨስትመንት ብምክያድ ብቴክኖሎጂ እንተደኣ ተመሪሑ ኣብ ዕቤት ቁጠባ ሃገር ዝህልዎ ብጽሒት ልዑል ምዃኑ ይግለጽ። ኢቲቪ ትግርኛ ነዚ ጉዳይ እዚ ኣልዒሉ ኣብ ዩኒቨርሲቲ አክሱም ተመራማርን ዲን ፋካልቲ ማዕድንን ምስ ዝኾኑ በረከት ገብረስላሴ ጻንሒት ገይሩሎ። እቶም ተመራማሪ ኢትዮጵያ ዝተፈላለየ ዕቑር ዓቕሚ ማዕድን ከም ዘለዋ ብምልዓል ከም ምርኣያ ኣብ ገለ ክፋል ክልል ትግራይ ዘለው ሃፍትታት ማዕድን ይጠቕሱ። እቲ ዓውዲ ብቐንዱ ብባህላዊ ሜላ ኣወጻጽኣ ዝምራሕ ምዃኑ እውን የልዕሉ። ካብ ብረት ማዕድን ወርቂ ካብ ክቡራት ዕንቁታት ሒዝካ ዝተፈላለዩ ናይ ክቡራት ዕንቁታት ሒዝካ ከም ሃፍቲ ዘለዎ ክልል እንትኸውን ብቐጥታ ድማ ናብ ሰሜን ምዕራብ ዞባ ክንመጽእ ከለና ካብዚ ካብ ኣስገደ ኣድያቦ አክሱም ማእኸላይ ዞባ ሓዊስካ እውን ካብቶም ክቡራት ዕንቁታት ዝበሃሉ ብሰፋየር ኦፓል ኢሜራልድ ዝኣመሰሉ ክህሉ ተባሂሎም ከም ኣለኝታ ቦታታት ዝረአዩ እንትኾኑ ብግብሪ ድማ ኣብ ናይ ሳፋየር ምውፃእን መሸጣን ድማ ኣብ ማእኸላይ ዞባን ሰሜን ምዕራብ ብተመሳሳላይ እናተገበረ ዘሎ ስራሕ ኣሎ። ኣብ ብረት ማዕድን ድማ ካብ ባህላዊ ስጋብ ብዘመናዊ ኣካይዳ ናተጸንዐ ፕላስ አውን ሃለው ድማ ናብ ቁጠባዊ ናይታ ሃገር ኣጠቃላይ ተወሳኺ ጉልበት ክፈጥር ብዝኽእል መንገዲ ብማሕበራትን ብውልቀ ሰባትን እናወፀ ይርከባል። ዋላ እኳ እቲ ናይ ኣወፃፅኣ መንገዱ ሜላ ኣጠቃቕሙ ዝተፈላለየ ርድኢት ይሃልወና ኣብ ዞባ ሰሜን ምዕራብ ካብ ተወሲድና ሽረን ከባቢያን ናብ ከባቢ 400 ልዕሊኡ ማሕበራት ኣብ ወርቂ ተሳቲፈን ዓርሰንን ስድራ ቤት ናይቶም ኣብ ማሕበራት ዝተሳተፉን ኣብ ምኽኣልን ተቆጠባውን ብልክዕ ኣብ ምምሕያሽ ይርከባሉ። እቲ ዝካየድ ባህላዊ ዕደና ብቐዳምነት ጉዳእቱ ነቲ ኣብቲ ከባቢ ዝነብር ማሕበረሰብ ዝብል ሓሳብ ይህቡ ተመራማርን ዲን ፋክልቲ ማዕድንን ዩኒቨርሲቲ አክሱም በረከት ገብረስላሴ እቲ ዝዓበየ ሳይንሳዊ ዝኾነ ኣጠቃቕማ ኣወፃፅኣ ዕደና ክግበር ከሎ ናይ መጀመርያ እቲ ናይ ከባቢ ማሕበረሰብ ዝጉዳእ ኢኮሎጂካሊ ኢንቫይሮንመንታሊ ይጉዳይ ሃገራት ይበርሲዮም በቲ ኣገርባት ብርሰት ውፅኢት ድማ ናይ ለውጢ ኣየር ምቅያር ተጽዕኖ ክፈጠረሉ ይኽእል እዩ። እዚ እንታይ ዘበግሶ ናይቲ ዘይሳይንሳዊ ሜላ ኣወፃፅኣ ማዕድን እዩ። ካብዚ ብተወሳኺ ኣብ ማዕድናት ዝካየድ ዘይሕጋዊ ንግዲ ሃገር ካብ ሸርፊ ወፃኢ ክትረኽቦ ዝግባእ ዝነበረ ረብሓ እናስኣና ከም ዝርከብ ይዛረቡ። ናይ ሸርፊ ወፃኢ ብዓብዩ ክትክኡ ዝኽእሉ ምስቲ ምዃኖም ካብቲ ናይ ሕጋዊ ሰንሰለት መንገዲ ወፂኻ ኣብ ዝግበር ሰንሰለት ናይ ዕዳጋ መሸጣ ሸርፊ ወፃኢ ናይታ ሃገር ከስዕና ይገብር ብዛዕበ። ስለዚ እዚ ቀንዲ ተኣሽሙ ካሊድ ግን ብተጓዳኝ ክንሪኦ ንኽእል ድማ ናብ ዘይተደለየ ናይ ጥቕሚ ግጭቱን ከምርሕ ይኽእል እዩ። ዩኒቨርሲቲ አክሱም ኣብ ዘፈር ማዕድን ዝሰልጠነ ሓይል ሰብ ንምፍራይን ኣብ ምንጻር ወይ ድማ ምፍላይ ዘለው ሃፍቲ ማዕድናትን ኣብ ሰንሰለት ዕዳጋ ዘሎ ክፍተትን ንምጽባብ ይሰርሕ ከም ዘሎ ገሊጾም ኣለው። ኣነ ዝሰርሑ ዘለኹ ከም ሓላፍነቱን ዲን ኮይና ናይ ማዕድናት ፋካልቲ ተባሂሉ ኣብ ትሕቲኡ 3 ዝተፈላለዩ ትምህርቲ ክፍልታት ሒዙ ካብ መጽናዕቲ ክሪሚናል ሪኮናይሰንስ እና ስተዲ ጀሚሩ ስጋብ ከመይ ጌርካ ይወፅእ ዲዛይን ተገይሩ ብማይኒንግ ኢንጂነርስ ካብ ቀፂሉ ድማ ብሚነራል ፕሮሰሲንግ ኢንጂነሪንግ ድማ ከመይ ጌርካ ፕሮሰስ ይግበር ናብ ኤክስፖርት ስታንዳርድ ናብ መሸጣ ማርኬተብል ደረጃ ከመይ ጌርና ነብቅዖ ንለውጦ ብዝብል ደረጃ ተተሓዛይነትን ሰንሰለታዊ ብዝኾነ ናይ ሞያ
ركب زلهم أب حدا تطرنيفهم أب حدا تحت صلال حدا فاكاليتي خوينهم ناسرح يركبوا نزي نايسان ساينساوي زخنا ولا أميلا كفتات كفتر بزغل منقدي كازوس بتوسخ ግን ጥራይ መምሃርና ምስልጣን ይሆን በቀዳማይ ዲግሪ ካልአይ ዲግሪን ምስልጣን ጥራይ ይሆንስ አብ ምርምሩን እናተሳተፈ ይዝርከብ መንግስቲ ንዓውዲ ማዕድን ብዝሃቦ ጠመተ ኣብ ዝተነጸሩ ሃፍታት ማዕድን ገዚፍ ፈሰስ ሃፍቲ ንኽህሉ እናሰርሐ ዝርከብ ኮይኑ ኣብ ዘይሕጋዊ ንግዲ ማዕድን ዝረኣዩ ኣካይዳታት ንኽንክዩ ኣብ ቁጽጽር ዝውውር ማዕድን ጥቡቕ ስራሕ ከም ዝሰርሕ እናገለጸ ምምጽኡን ይዝከር ዜና ዳጋ መንገድ አየር ኢትዮጵያ በቦትስዋና መባጽሒ ቱሪስታት ናብ ዝኾነት ከተማ ማኡን በረራ ጀሚሩ ኣብቲ መርሃ ግብሪ መጀመሪያ ዋና ፈጻሚ ስራሕ መንገድ አየር ኢትዮጵያ መስፍን ጣሰው ዋና ኃላፊ ዘፈር ንግዲት መንገድ አየር ለማያዴቻ አምባሳደር ቦትስዋና በኢትዮጵያ ተብሌሎ አልፈርድ ቦአንግ ተረኺቦም እዮም ኣይተ መስፍን ጣሰው ኣብቲ እዋን ከም ዝገለጽዎ እቲ መንገድ አየር ዓለም ለኸና ህጉራውን መብጽሒኡ በብዋኑ እናስፍሐ ይርከብ ኢሎም አፍሪካን ንምትእሳር ዝሓዞ ትልሚ ኣብ ሸቶ ንምብጻሕ ብትጋትና ሰርሐ ከም ዝርከብ እውን ገሊጾም ሳፋሪኮም ኢትዮጵያ በክልል ትግራይ ሎማዓንቲ ዕላው ስሩሑ ጀሚሩሎም እቲ ትካል ቅድሚ ሕዝብ ኢትዮጵያ መሰረተ ልምዓት ንምዝርጋሕ ስምምዕነት ተፈራሪሙ ናብ ስራሕ ምእተው ዝዝከር እዩ ኣብ ክልል ትግራይ ድሕሪ ስምምዕነት ሰላም ዝተፈላለዩ መሰረተ ልምዓታት እናተዘርግሑ እንትኾን ሳፋሪኮም ኢትዮጵያ ድማ ሓደ እዩ ኣብቲ ሎማዓንቲ ዝተጀመረ ዕላው መርሃ ግብሪ ፕሬዚዳንት ጊዜያዊ ምሕዳር ክልል ትግራይ ተጌታቸው ረዳን ኣመራርሓ ሳፋሪኮም ኢትዮጵያን ተረኺቦም እዮም ዜና ወጻኢ ሩሲያ ከይዲ ፈተነ ክታበት ካንሰር ትዛዝም ከም ዘላ ገሊጻም ተመራመርቲ ሩሲያ ከይዲ ፈተነ ክታበት ካንሰር ይዛዝሙ ከም ዘለው ሚኒስተር ጥዕናት ሃገር ሚካኤል ሙራሽኮ ኣፍሊጦም እቲ ክታበት ኣብ ኢንስቲትዩት ምርምር ኢፒማሪዮሎጂን ማይክሮባዮሎጂ